ቻይ ሲድ ዶ ይበልጽ ዋላ እንጣጢዕ ቻይ ሲድ ከ እንስቲ ትወስደ ድያ ወይ ቻይ ሲድ ንሓደ ወርሒ ወሲደ ከዓ ለውጢ ኣይረኸብ ኩሉን ዝብል ሕቶታት ኢና ሎማዓንቲ መብርሂ ክንህብ ሰላምታይ ረሳዕኹም ይሕዋት ከመይ ቀኒኹም ንሎሚ ሒዘ መፅእ ዘለካ ብጣዕሚ ዝበልክዎ መደበ ናብኹም መፅእ ከምቲ ኩሉ ግዜ ሓዳሽ ስለ ዝኾነ ናተይ ቻነል ሳብስክራይብ ላይክ እንዳገበርኩም ኣተባብዑኒ ኣነ ከዓ ካብ ዘለኹን ላዕሊ በርቲዐ ንክመፅእ ናትኩም ምትባዕ ኣይፈለየኒ ናብ ሕቶታትና ክንምለስ ኣብ ሓደ ኮመንት ዝሓተትዎ ኣሕዋትና ክምልስ ሎማዓንቲ መጀመርታ ነዚኣ ቻይ ሲድ ወሲደ ንሓደ ወርሒ ኣይጠቐመንን ወይ ለውጢ ኣይረኣኹሉን ትብል መልሲ ንዓኣ ክምልስ እየ መጀመርታ ቻይ ሲድ ወሲድና ንሓደ ወርሒ ለውጢ ከነርኢ ማለት ኣይኮነን ብቻይ ሲድ ጥራይ ዝርአ ለውጢ የለን ቻይ ሲድ ንበይኑ ወሲድካዮ እንድሕር ደኣ ኣመጋግባኻ ተዘይቀይርካ ወላ ሓንቲ ለውጢ ኣይተምፅእን ኢኻ ወይ ኣይተምፅእን ኢኻ ቻይ ሲድ እንታይ እዩ ዝሕግዘና እንድሕር ኢልና ንኣብነት ቻይ ሲድ ንወሲድና እንድሕር ደኣ ኣመጋግባና ካርቦሃይድሬት ዝበዝሖ እንድሕር ኮይኑ ለውጢ ዝበሃል ከምዘይ ንረክብ ወይ ከዓ ባላንስ ተዘይኮይኑ ትናትና ኣመጋግባ ለውጢ ዝበሃል ኣይክንረክብን ኢና ማለት እዩ ቻይ ሲድ እንታይ እዩ ዝሕግዝ እንድሕር ኢልና ቻይ ሲድ እንዳወሰድና ብስነ ስርዓት ከዓ ኣመጋግባና ክቕየር ኣለዎ ናትና ኣመጋግባ እንታይ ክኸውን ኣለዎ ሞር ኣብ ኣሕምልትን ኣብ ፍሩትን ወይ ከዓ ካብዚ ፃዕዳ ነገር ፓስታ ድዩ ዋላ ባኒ ፃዕዳ ነገር ካብኡ ተኣሊና ካርቦሃይድሬት ኣገዳሲ እዩ ንሂወትና ግን ካብቲ ፃዕዳን ፓስታ ዝኾነ ፃዕዳ ነገራት ብሓፂሩ ፊኖ ድዩ ፓስታ ድዩ ካብኡ ተኣሊና ክንበልዖ ዝግባአና ብራውን ዝኾነ ባኒ ዋላ ብራውን ዝኾነ ፓስታ እንድሕር ጌርና እቲ ለውጢ ክንሪኦ ኢና ማለት እዩ ኣሕምልቲ ባምያ መሎኽያ እንዳተጠቀምና ብሓፂሩ ብዙሕ ቪድዮታት ሰሪሐ ኣለኹ ኣብ ናተይ ዩቲዩብ ኣብኡ ኣቲኩም ተመሊስኩም ክትሪእዎ ትኽእሉ ኢኹም ብሓፈሻ ግን ዝኾነ ነገር እንድሕር ደኣ ለውጢ ክገብረልካ ተደልዩ ብሓደ ነገር ጥራይ ዘይኮነ ዝልወጥ ኣመጋግባኻ ብስነ ስርዓት ክቕየር ዘለዎ ኣመጋግባና ባላንስ ሎማዓንቲ ንጎዚኣ እንድሕር ወሲደ ቀትሪ እንታይ ክወስድ እየ ሓምሊ ደ ክምሳሕ ወይ ሰላጣ ደ ክምሳሕ ወይ እንቋቑሖ ደ ክበልዕ ንፅባሕ ከንታይ ክበልዕ ሎማዓንቲ ሰላጣ በሊዐ ፅባሕ እውን ባማይ ደ መሎኽያ ክበልዕ ከም መደብ ክንሕዞ ኣለና ማለት እዩ ከም መደብ ሒዝና ኣመጋግባና ባላንስ ጌርና መብዛሕትኡ ንዓይ ዝሓገዘኒ ከምቲ ኩሉ ግዜ ሸር ዝገብሮ ማለት እዩ ንዓይ ዝሓገዘኒ ቶታሊ ኣመጋግባይ ቀይረ ባኒ ዝበሃል ኣብ ገዛ ወላት ብራውን ባኒ ኣይገዝእን እየ ባዕለይ ኣብ ገዛ ይስንክት ሸር ክብለልኩም እየ ኣብ ዝመፅእ ከመይ ገይረ ይስንክት ወይ እንታይ ይቆርስ ባዕለይ ኣብ ገዛ ኩሉ ባዕለይ እየ ዝገብሮ ሕጂ ንሱም ክንድኡ ባላንስ እንድሕር ጌርካ እቲ ለውጢ ከዓ ትሪኦ ማለት እዩ ሕጂ ከምኣ ጌርካ ተጠቀመላ ወይ ተጠቀመላ ለውጢ ክትርእሉ ኢኹም ማለት እዩ ኣብዚኣ ናይ ቻይ ሲድ እንጣጢዕ ቻይ ሲድ ከጥንስቲ ትወስደ ድያ ትብል ከዓ እወ ትወስደ ሓንቲ ክብለኩም ዝኽእል ኣሕዋት ወይ ክብለክን ዝኽእል እንድሕር ደኣ ዘይንፈልጦ ኮይና ነቲ ሰብ ሚስ ኣንደርስታንድ ኣይንግበሮ ከምዚ ዘይንፈልጦስ እወ ወይነኖ ዘይንፈልጦ መልእኽቲ ኣይንመሓላልፍ ኣብ ገለገለ ኮመንት ትርአ ዘይከውን መልሲ ዝተመለሰ ማለት እዩ ብሓፈሻ ግን እዚኣ ሕቶ እዛ መልሲ ንፅር ክትከውን ቻይ ሲድ ጥንስቲ ትወስደ ድያ እወ ትወስዶ ንዝያዳ መብርሂ ከዓ ሪሰርች እንድሕር ጌርና ኣብ ጎግል ኩሉ ክነግረና እዩ ማለት እዩ እዚኣ ወዲና ኣለና ኣብዚኣ ናይ እንጣጢዕ ዶ ይበልፅ ቻይ ሲድ ትብል ከዓ ቅምናሉ በቲ ግቡእ መንገዲ ክብል ከለኹ ከዓ ልክዕ ከምዚ ናይ ኣዴታትና ቀሊና ጎዲእና ሓሲና ኣፍሊሕና ሕፍስ ዝበለ እንድሕር ሰቲናዮ በቲ ትሕዝቶ እንጣጢዕ ይህብትም እንተ ደኣ ኣብቲ ሚዛን ምጉዳል መፂኻ ግን እንጣጢዕን ቻይ ሲድን ወላ ሓንቲ ፍልል የብሎምን ሓደ ዓይነት ጠቕሚ እዩ ዘለዎም እንጣጢዕ ክንጥቀም ንኽእል ቻይ ሲድ ክንጥቀም ንኽእል ዝደለናዮ ክንጥቀም ንኽእል ኢና ክንጥቀመሉ ከለና ግን እንጣጢዕ ከምቲ ዝበልክዎ ልክዕ ቀሊና ጎዲእና ተተጠቂምናሉ ኢና እቲ ሓደ ዓይነት በነፊት ክንረኽቦ ልክዕ ከምቲ ናይ ቻይ ሲድ ማለት እዩ
ቻይሲድ ንድርቀት ይጠቅም ድዩ እወ ይጠቅም ድርቀት ግን ብቻይሲድ ጥራይ ዝፍጸም ኣይኮነን ንኣብነት ኣዴታት ኩሉና ንፈልጦ ኢና ኣብ ጥንስን ሕርስን ብዙሕ ድርቀት የጓንፍ እዩ ብሓፈሻ ከም ዝኽብሎ ዝፀናሕኹ ኣመጋግባና ኢና ክንቀይር ዘለና እንጣጢዕ ስለ ጥራይ ዝወሰድና ኣብነት እንጣጢዕ ጥራይ ወሲድና ሓረሳት ኮይና ጋዓት ጥራይ ንበልዕ እንድሕር ኮይና ክቕየር ኣይከኣልን እዩ ትናትና ድርቀት ማለት እዩ እንጣጢዕ ወሲድና መረቕ ዲና ክንሰቲ ብሕምልቲ ጌርና ፈሳሲ ብሓፂሩ ወይ የሕምልቲ ወይ ፍሩት ካርቦሃይድሬት ዝበሃል ብፍላይ ኣብ ሕርሲ ውሑድ ክንበልዕ ኣለና ወይ ኣብ ጥንሲ ብጣዕሚ ውሑድ ዝኾነ ክንበልዕ ኣለና እንጣጢዕ ከዓ ብብዝሒ ክንጥቀም ኣለና ፈሳሲ ካልእ ዝሕግዘና ነገራት በዓል ባምያ ሞሎኽያ እንዳገበርና ድርቀትና ከንሕዊ ንኽእል ኢና ንዝያዳ መብርሂ እንታይ ክብል ደልየ ኣብ ናይ መወዳእታ እንድሕር ደኣ ኣዴታት ኮይንና ድርቀት ዲና ንሽገር ወይ ሚዛን ዲና ክንጎድል እንደሊ ሰባት ብሓፈሻ ኣወዳትና ኣዋልድና ማለት እዩ እንታይ ክብል ዝደሊ ኣመጋግባና እንድሕር ቀይርና እቲ ንደልዮ ከም ንበፅሖ ማለት እዩ ኣነ ኣብ ነብሰይ ባዕለይ ዝተመከርኩሉ ወይ ባዕለይ ኤክስፐሪንስ ዝገበርክዋ ኣብ ነብሰይ ከምቲ ኣብ ዝሓለፈ ቪድዮ ዝሰራሕክዎ ማዕረ 12 ኪሎ ኣብ ውሽጢ 6 ወርሒ ዘይመልአ ጎዲለ እቲ ናይ ድርቀት ድዩ ናይ ገለ ትብልዎ ዘለኹም ፀገም ከዓ ኣመጋግባ እንድሕር ተቐይሩ ኩሉ ፅቡቅ ክመፅእ ይኽእል እዩ ኣመጋግባና ንቐይር ከምቲ ዝበልክዎ ከምኡ ጌርና ባዕልና ነብስና ንእለ ዝኾነ ሕቶ ወይ ርእቶ ተሎ ከዓ ኣብ ቦታ ኮመንት ግደፍለይ ከምቲ ኩሉ ግዜ ዝሓተትኩሞ ሕቶ ክምልሰልኩም እየ በዚ ድራረይ እንዳገበርኩ እየ ንቐደም ክብለኩም ሎማዓንቲ ድራር ብእዋኑ ተተደረርና ዝበለፀ ብእዋኑ ኣነ ዝድረር እንታይ ኣሎ ኣብቲ ኣመጋግባ ዝበልኩኹም መዓንቲ ወይ ኣመጋግባና ኣብ ሰዓቱ እንድሕር ወሲድና ንኣብነት ምሸት ፍርቂ ለይቲ እንድሕር በሊዕና እንታይ ከም ንኸውን እዚኣ ፍልጥቲ ነገር ብእዋኑ ኣብቲ ናይ ሰዓት 5 ድዩ 6 ድዩ በሊዕኻ እንድሕር ደኣ ፀኒሕካ ብምሉእ እቲ ምግብታት ሓቂቑ ስለ ዝፀንሕ ወላ ሓንቲ ሓሲብካኒ ማለት እዩ እንድሕር ደኣ ለይቲ በሊዕካ ግን ኣብኡ ይሓድር እንደገና ሓመስካ ከዓ ክስኻ ይሓቅቕካ ንግሆ እዋን ሕላፍ ምብላዕ ፅቡቅ ኣይኮነን ብሓፈሻ ኣነ ብእዋን እየ ዝድረር ካብቲ ኣነ ዝወሰድክዎ ፕላን ማለት እዩ ንሎሚ ድራረይ ቀሪበያ ዘለኹ ከዓ ንቐደም ከምዚ ትርእይዎ ዘለኹም እንጣጢዕ ተደሪረ ክሓድር ረእይዎ ምሕፋስ ዝበልኩኹም ከምዚ ዓይነት ጌርኩም የሕፊስኩም እንድሕር ደኣ ኣፍሊሕኩም ሰቲኹሞ እቶም ድርቀት ንሽገር ሰባት ዲና ወላ ሚዛን ክንጎድል እንደሊ ሰባት እውን ብጣዕሚ ሓጋዚ እዩ ብኸመይ ይሕግዝ እንድሕር ኢልና ከዓ ነቲ ናትና እንታይ ናትና ፋት ኣለና ኣብ ውሽጢ ነቲ ናትና ፋት እንድሕር ደኣ ዳጀስት ኮይኑ ኩሉ እቲ ናትና ፋት ኣብ ውሽጥና ዘሎ ብኡ መጠን ከዓ ሚዛን ንጎድል ስለ ዝኾንና ከምዚ ኢታት እንዳተጠቀምና ባዕልና ነብስና ክንከናኸን ኣለና ካብ ሓሚምካ ሕክምና ተኸናኺንካ ጥዕና እሞ ናይ ሎሚ ድራረይ ነዚኣ ትመስል ኣብ ድመፅእ ብኻልእ ፍልይ ዝበለ ኣርእስቲ ክሳብ ዝመፀኩም በቢ ዘለናዮ ሰላምን ቅሳነትን ይግበረልና ቻው